በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኣብ ሃብቲ ምእማን ዕሽነት እዩ። ኩልኹም ኣሕዛብ ኣቱም ኣብ ዓለም እትነብሩ ኩልኹም ሕሱራትን ክቡራትን ሃብታማትን ደኻታትን ሓቢርኩም ጽንበሉ። ኣፈይ ጥበብ ይዛረብ ሓሳባተይ ከዓ ምስትውዓል ይህብ። በምስላታ ምዝራብ ክጅምር እየ ምስጢሩ ከዓ ብበገና ክገልጾ እየ። በመዓልቲ ጸገም ጸላእተይ እንትኸበቡኒ ኣይፈርህን እየ። በቶም ኣብ ገንዘቦም ዝኣምኑ ብብዝሒ ሃብቶም ከዓ ዝምክሑ ኣይፈርህን እየ። ሓደ እኳ ንነፍሱ ክብጀዋ ዝኽእል የልቦን። እቲ ንጋር ነፍሲ ዝኸፈል ዋጋ ኣዝዩ ብዙሕ እዩ። ዝኸፈልካ እንተኸፈልካ እኹል ኣይኮነን። ንሓዋሩ ክነብር ከይመውት እሞ ናብ መቓብር ከይወርድ ኢሉ ክኸፍል እንተ ዝፍትን ከፊሉ ኣይምተኻእሉን። ለባማት ከምኡውን ዓያሹ ደናቁርን ከም ዝሞቱ ኩሉ ሰብ ዝፈልጦ እዩ። ኩላቶም ገንዘቦም ንኻልኦት ሓዲጎምሎም እዮም ዝሓልፉ። ሽሑ እኳ ናትና ዝብልዎ መሬት እንተነበሮም ናይ ዘለዓለም ኣባይቶምሲ መቓብሮም እዩ። ንሓዋሩ ድማ ኣብኡ ይነብሩ። ንሰብ ሃብቱ ካብ ሞት ኣያድሕኖን እዩ። ከም እንስሳ ክመውት እዩ። እቶም ኣብ ርእሶም ዝኣምኑን እቶም ብሃብቶም ዝምኩሑን መወዳእቶም እንታይ ከም ዝኸውን ረኣዩ። ከም ኣባጊዕ ክሞቱ ኩንናት እዮም። ጓሶኦም ከዓ ሞት እዩ። ካብ ቤቶም ርሒቆም ኣብ ዓዲ ምውታ ስግኦም ክምሽምሽ ከሎ ቁንዓት ኣብ ልዕሊኦም ክዕወቱ እዮም። ንኣይ ግና ኣምላክ ከድሕነኒ እዩ። ካብ ሓይሊ ሞትን ከናግፈኒ እዩ። ሰብ እንተሃብተመ ክብረት ቤቱ እንተበዝሐ ኣይትፍራዮ። ክመውት ከሎ ዝማልኦ ነገር የልቦን። ሃብቱ ምስኡ ኣብ መቓብር ኣይወርድን እዩ። ሽዑ እኳ ብሂወት ከሎ እንተተሓጐሰ ሃብታም ብምዃኑ እውን ሰባት እንተናኣልዎ ንሱስ ከም ኣቦታቱ ክመውት እዩ። ናብቲ ናይ ዘለዓለም ጸልማት ዘሎ እኳ ክሓልፍ እዩ። ናብቲ ናይ ዘለዓለም ጸልማት ዘሎ ከዓ ክሓልፍ እዩ። ንሰብ ሃብቱ ካብ ሞት ኣያድሕኖን እዩ።